ሰላም፣ ከመይ ትውዕሉ፣ ከመይ ትቕንዩ ፍትዋት ተኸታተልቲ ማእዲ ዘተ? ማእዲ ዘተ ኩሉ ሻብ በዚ ሰዓት እዚ ናባኹም እነብሎ ትሕዝቶ ኮይኑ፣ ዝተፈላለዩ ዝሓረናዮም ርእስታት መሰረት ብምግባር ኣነ ኣብርሃ መስኳልን ከምኡ ድማ መሳርሕተይ ኣብርሃ ካሳን ብምዃን እሂን ምሂን ክንብል ኢና። ካብ ሰዓት 12 ጀሚሩ ክሳብ ሰዓት 1 ብዝነበረና ጻንሒት ድማ ዓበይቲ ቁም ነገራት ክነልዕል ኢና። ሎም ድማ ሰለስተ መሰረታዊ ዛዕባታት መሪጽና ኣለና። ፈላሚ ጌርና ዝሓረናዮ ምስ ምጅማር ኦሮምኛ ቻናል ተኣሳሲሩ ኢቢሲ ዝመጸሎም ስራሕቲ ዝገብሮም ዘሎ ናይ ምስፋሕፋሕ ስራሕቲ እንታይ ይመስሉ ዝብል፣ ኣብዚ ሃገር ዘምጽእዎ ዘለዉ ለውጥታት ከ እንታይ እዮም ዝብሉ ነገራት ሕጽር ኣቢልና ክንሪኦ ክንፍትን ኢና። ከም ካልኣይ ሒዝናዮ ዘለና ኣጀንዳ ድማ መዓልቲ ሰንደቕ ዕላማ መሰረት ብምግባር ኣብ ሃገርና ሎሚ ንመበል 17 ግዜ እናተኸበረ ውዒሉ ኣሎ። ምስዚ ተኣሳሲሩ ሰንደቕ ዕላማ እንታይ እዩ ንዓና፣ እንታይ እዩ ትርጉሙ ዝብል ነገር ንሱ እውን ሕጽር ኣቢልና ክንድህስሶን ክንሪኦን ኢና። ብሳልሳይ መልክዕ ዝሓዝናዮ ዛዕባ ድማ ጉዳይ ዲፕሎማሲ ሃገርና ካብ ግዜ ናብ ግዜ ዘምጽኦም ዘሎ ዓውታት እንታይ ይመስሉ፣ ብብርኪ ዓለም ዘለና ኢትዮጵያ ሕዚ ተሰማዕነትን ተደማጽነት እንታይ ይመስል ዝብል ነገር ንሱ እውን ክንድህስስ ኢና። እሞ መሳርሕተይ ኣብርሃ ካሳ፣ እንኳዕ ደሓን መጻኻ። እንኳዕ ብሰላም ጸናሕካ ኣብርሃ መስቀል። ከምዚ ዝበልካዮ ቅድም ኢልካ ያው ምጅማር ቻናል ኦሮምኛ ስዒቡ ኣብ ሰሙን እዚ ናይ መበል ሓደ ዓመት ስነ ስርዓት ክነኽብር ኢና። ኣብኡ ሓደ ሓደ ክንብል ማለት እዩ። ግርም። ስለዚ ምጅማር ቻናል ኦሮምኛ ጥራይ እንተይኮነ ብሓፈሻ ብዛዕባ ሚድያ ጠሚቱ ብፍላይ ንቋንቋታት ዝተዋህቦ ፍሉይ ጠመተ፣ ኦሮምኛ ቻናል ጥራይ እንተይኮነ ቋንቋ ትግርኛ እውን ብዝቕፅል ናብ ቻናል ዝዓብየሉ ዕድል እናተመቻቸወ እዩ ዘሎ። እቶም ካልኦት ሶማልኛ፣ ዓፋርኛ ኢሉ ድማ ኢቢሲ ከምቲ ሒዝዎ ዘሎ ዕላማ፣ ኢቢሲ ናብ ትሕዝቶ ብዝብል መሪሕ ብርክት ዝበሉ ሓደሽቲ ፕሮግራማት ኣብ ሶማልኛ፣ ኣብ ዓፋርኛ ኢሉ ድማ ኣብ ትግርኛታት ብምፍጣር ወይም ሓደሽቲ ትሕዝቶ ዘለዎም ምስቲ ማሕበረሰብ ተዛማድነት ዘለዎም ትሕዝቶታት ብምቕራፅ ናብ ስራሕ ካብ ዝነኣቲ ዳርጋ ዓመት ጌርና ኣለና መስለኒ። ስለዚ ብርክት ዝበሉ መደባት ብምቕራፅን ኢሉ ድማ ኣብ ክልላት ድማ ሓደሽቲ ስቱዲዮታት ብምህናፅ ናብ ተግባር ካብ ዝኣቲ ፅንሕ ኢሉ ኣሎ ማለት እዩ። ስለዚ እቲ ናይ ምጅማር ቻናል ምኽባር እንተይኮነ ሲ ብሓፈሻ ከም ኢቢሲ ግን ናብ ትሕዝቶ ዝብል መሪሕ ሒዙ እቲ ናይ ምህዳር ወይም እቲ ናይ ኢቢሲ ናብ ትሕዝቶ ብዝብል ስፍሕ ዝበለ ሃገራዊ ዛዕባ ወይም ተበፃሕነቱ ናብ ዝለዓለ ክብ ንምባል ነጢፉ እናሰርሐ ይርከብ። ኣብ ዝቕፅል ወይም ኣብ መወዳእታ ሰሙን ይመስለኒ ወይም ዝተተሓዘሉ ፕሮግራም ዓመታዊ ወይም ምጅማር ቻናል ኦሮምኛ ኣመልኪቱ፣ ዋላ እኳ ምስቲ ትሕዝቶና፣ ምስቲ ርእስና ቻናል ኦሮምኛ ይኹን እምበር፣ ብሓፈሻ ከም ቋንቋ ግን፣ ብፍላይ ድሕሪ ለውጢ፣ ንኣብነት ትግርኛ ተወሲድና ተዓፅዩ ነይሩ እዩ። ቋንቋ ትግርኛ ብቴሌቪዥን ከም ሃገር፣ ከም ብሮድካስት ኮርፖሬሽን ኢትዮጵያ ተዓፅዩ ዋላ እኳ እንተነበረ፣ ድሕሪ ለውጢ ግን እቲ ቻናል ተኸፊቱ፣ ሰዓት እውን ተመሓይሹ፣ ቀደም 1 ሰዓት እዩ ነይሩ። እወ። ስለዚ እቲ ሰዓት ናብ 3 ኮይኑ እዩ ተኸፊቱ። መዓልታዊ? መዓልታዊ ማለት እየ። ስለዚ መዓልታዊ 3 ሰዓት ማለት ብዙሕ እዩ ብጣዕሚ። በርግጥ ናብ ኩሉ እቲ ምስ ድሌት ህዝቢ ትግራይ የማልእ ዶ ዝብል፣ ዋላ ሰፊሕ ይኹን እምበር፣ ከም መጀመሪ ግን ጽቡቕ ኣጀማምራ እዩ መፅዩ። ከም ለውጢ እውን ጽቡቕ ኣጀማምራ እዩ። ሕዚ ግን ኢሉ ኢሉ ድማ ናብ 5 ሰዓት ክብ ኢሉ እኒኦ። ስለ ዝኾነ እቲ ብኡ መጠን ድማ እቲ ሽፋንና ናብ 5 ሰዓት ክብ ምባሉ ዝለዓለ ለውጢ እዩ። ሕዚ እውን ጽባሕ፣ ድሕሪ ጽባሕ ወይም ድሕሪ ወርሒ እውን ክኾን ይኽእል፣ ድሕሪ 2 ወርሒ እውን ክኾን ይኽእል። ወዚ ዓመት እዚ ግን በርግጠኝነት ንተመልከትና ክነተስፋ ንኽእል ወይም ተስፋ ክንቦም ንኽእል ግን ቋንቋ ትግርኛ ብደረጃ ሃገር ሓዱሽ ቻናል ከም ዝኽፈት ግን እርግጠኛ ኮይንና ክንናገር ንኽእል ኢና ማለት እዩ። ስለዚ ካብ ግዜ ናብ ግዜ እቲ ዝተዋሃበ ትኹረት ሰፊሕ ብምዃኑ ብጣዕሚ ተስፋ ዝህብ ምዃኑ እዩ ክሕብረልካ ዝደሊ ማለት እዩ። ግርም፣ ከምቲ ዝበልካዮ ኣብርሃም፣ መበገሲ ናይዚ ዘተና እዚ ዋላ እኳ ቋንቋ ኦሮምኛ ተኾነ፣ ከምቲ ዝበልካዮ እቶም ካልኦት ቋንቋታት እውን ምስዚ ተጎዛጒዙ ኢቢሲ ከም ኢቢሲ ከም እታ ሃገር ዘሎ ፈላሚ ናይ ሚድያ ጣብያ ምስቲ ምዃኑ ዓበይቲ ስራሕቲ እናወገነ መፂኡ እዩ። ከም ዝፍለጥ ኢቢሲ ሂዩጅ ተቋም እዩ ወይ ትካል እዩ ኣብዚ ሃገር እዚኣ ኢልና ኢና ክንወስዶ ንኽእል። ብሬድዮ ይኹን ብቴሌቪዥን ይኹን ፈላሚ እዩ። ኣብ ኩሉ ስራሕቲ መሳሲ እናኾነ ኣርኣያ መርኣያ እናኾነ ዝመፀ ዓብዪ ትካል ምስ ዝኾኑ፣ ቅድሚ ሕዚ ምናልባት ብሬድዮ እኳ ተሪእና ካብ 1928 ዓመተ ምህረት ጀሚሩ ክሳብ ሎሚ ብዝተፈላለዩ ብርክት ዝበሉ ናይ ዓዲ ውሽጢ ናይ ወፃኢ ቋንቋታት ሓዊሱ ዝተፈላለዩ መልእኽትታትን ሓሳባትን ናብ ሕብረተሰብ እናብፅሐ ዝመፀ ሕዚ እውን ዘሳልጥ ዘሎ መሓውራቱ ድማ ብኡ ልክዕ እናስፍሐ እናገወደ ዝኸድ ዘሎ ገዚፍ ትካል እዩ። ብሬድዮ ከም ትፈልጦ ኢትዮጵያ ሬድዮ ኣሎ፣ ኤፍኤም ኣዲስ 97.1 ኣሎ፣ ከምኡ እውን 104.7 ኣለዉ። እዚኦም ዘፈራት ሬድዮ ኮይኖም ኣብዚ ሃገር እዚኣ ናይ ባዕሎም ዝኾነ ናይ መንግስቲ ምስ ህዝቢ ድልዲ ኮይኖም ሓሳባት እናራኸቡ መልእኽትታት ዝመሓላለፈሎም፣ ህዝቢ ድማ ብቋንቁ ናተይ ልሳን ኢሉ ዓይንን እዝንን እናኾኑ ዘገልግል ዘሎ ትካል እዩ። ብቴሌቪዥን መፂና እውን ከምኡ ፈላሚ 1957 ዓመተ ምህረት ዝጀመረ ኢቲቪ ወይ ኢቢሲ ሕዚ እናገወደ እናዓበየ እናዓበየ ብዙሓት ቻናላት ሒዙ ኣሎ። ኢቲቪ ኒውስ እንብሎ ሓደ ናይ ዋና ቻናል ኣሎ። እንትቕፅል ኢቲቪ መዝናኛ ዝብል ካልኣይ ቻናል ኣሎ። ሳልሳይ ቻናል ድማ ኢቲቪ ላንጉጅ ንሕና ንፃወተሉ ዘለና ዓውዲ ወይ ኣውታር እውን ባዕሉ ሸሞንተ ቋንቋታት ኣብ ትሕቲኡ ገይሩ ኢቲቪ ላንጉጅ ብዝብል እናሰርሐ መፂኡ። ካብዚ ድማ ሕዚ ኦሮምኛ ንበይኑ 24 ሰዓት ዝኾነሉ ዓርሱ ዝኸኣለ ቻናል ዝፈጥረሉ፣ ከምቲ ክትገልፆ ዝፀናሕኻ ድማ ትግርኛ እውን ፅባሕ ድሕሪ ፅባሕ ልክዕ ከምቶም ካልኦት ቋንቋታት ማዕረ ተሰማዕነትን ተደማፅነትን ዕድል ረኺቡ 24 ሰዓት ኣየራት ፈነወ ዝውዘዐሉ ዝገፍሐሉ ምስ ሕብረተሰብና ድማ ዝደለናዮ ሓሳባት እናራኽበሉ ድልድል ዝፍጠረሉ ኩነታት እናተፈጥረ መፂኡ። ፓርላማ ቻናል እውን ጀሚሩ እዩ። ፓርላማ ጀሚሩ ኣሎ። ኢቲቪ ወርልድ እውን ከምኡ ናይ እንግሊዝኛ እናወፀ ይርከብ። ብቻናል መልክዕ ግን ኣብ ቀረባ እሱ እውን ዝወፀሉ ዕድል ኣሎ። ዜሩ ዜሩ ኢቢሲ ከምቲ ንገልፆ ዘለና ብሳይበር እውን ከምኡ ኣብ ኩሎም ዓውድታት ማሕበራዊ ሚድያ ኣብ ዩቲዩብ፣ ፌስቡክ፣ ትዊተር፣ ቲክቶክ፣ ኢንስታግራም ኣብ ኩሎም ዓውድታት ኣሎ። ሶ ኣብ ዘይበፅሖ ነገር የለን። ካብ ጫፍ ጫፍ ዓለም ድማ ኣብ ኩሉ ኩርናዓት ዝስማዕ ዓብዪ ገዚፍ ጣብያ ምስ ምዃኑ ሕዚ ድማ ኣብ ቀረባ ምናልባት ሕዝቲ መዓልቲ ኣብ ቀፃል ሰሙናት ተይኮነ ይተርፍን ኦሮምኛ ቻናል ኮይኑ ብዕሊ ናብ ስነ ስርዓት ምረቓ ዝመፀሉ፣ ዋላ እኳ እቲ ስራሕ ተጀሚሩ እንተኾነ ግን ብዕሊ ኦፊሻሊ ከም ቋንቋ ሓደ ቻናል ኮይኑ ዓርሱ ክኢሉ ብርክት ዝበሉ ዓውድታት 24 ሰዓት ናብ ኣድመፅቱን ተመልከትቱን ዝበፅሐሉ ዕድል እናፈጠረ ዘሎ ምዃኑ ክትገልፆ ዝፀንሓ ነገር እዩ። ፅባሕ ንግሆ ዓፋርኛ፣ ሶማሊኛ፣ ትግርኛ ካልኦት ቋንቋታት እውን እዚ ዕድል እዚ ረኺቦም ዜሩ ዜሩ 24 ሰዓት ዝውንኑ ዓበይቲ ጣብያታት ኮይኖም ኣብ ትሕቲ ኢቢሲ ወይ ኢቲቪ ዝሰርሕሉ ዕድል እናተፈጠረ ዘሎ ምዃኑ ርዱእ እዩ። ዜሩ ዜሩ ግን ሕዚ ኢቲቪ 60 ዓመቱ ገይሩ ኣሎ። ብሬድዮ ድማ 89 ዓመታት ነዛ ሃገር እዚኣ ሰርቭ እናገበረ እናገልገለ ዝመፀ ገዚፍ ትካል እዩ። በዓል ውዕለታ ዝኾነ ትካል እዩ። ኣብዛ ሃገር ዘለዉ ናይ ሚድያ ሰባት ብምሎም ኣብተን ዘለዋ ናይ ውልቀ ሚድያታት እንብለን እውን እቶም ክኢላታት ዝበሃል ሓይሊ ሰብ ካብዚ ቤት ትምህርቲ እዚ ዝወፁ እዮም። ኩሎም በዚ ቢሎም ዝወፁ እዮም። እዚ ሓይሊ ሰብ እዚ እናፍረየ እናብቅዐ ነዛ ዓዲ እዚኣ መርኣያ ዝኾነ ዓብዪ ትካል እዩ። ሕዚ ድማ ያው ብኦሮምኛ እውን ክመፅእ እዩ። ፅባሕ ንግሆ ድማ ከምቲ ዓንቶ ዝበልካዮ ብትግርኛን ብካልኦት ቋንቋታትን ከምኡ እውን እናበለ ዝውደሉ ዕድል ኣሎ እዩ እሞ ዜሩ ዜሩ ሚድያ ከም ተብርሃ ዝገለፅካዮ ናይ መንግስቲ ራብዓይ በትሪ ተባሂሉ ወይ ከዓ ሓይሊ ደገፍ ተባሂሉ ዝግለፅ እዩ። ብፍላይ ኢቢሲ ድማ ካብዚ ፍልይ ዝገብሮ እንታይ እዩ? ተፀዋዕነቱ ንፓርላማ ምስቲ ምዃኑ ናይ ህዝቢ ሚድያ እዩ። ናይዛ ሃገር ምልክት ተገይሩ ኣይከን ተገይሩ ዝውሰድ ዓብዪ ሚድያ ኢልካ ምውሳድ ይከኣል እዩ። ኣብኡ ትብሎ ትውስኾ ነገር ተልዩ? እወ፣ ብሓፈሻ ኢቢሲ ከምቲ ያው ዓመትና ኣሕሊፍና ኣለና። ካብቲ ነባር ቤት ዕዮና ወይም ኣብ ብሄራዊ ከባቢ ልግና ላብዚ ላብ ሸጎሌ ምምፃእና ዓመት ገለ ሓሊፍና እኒኦ። ትኽክል እዩ። እወ፣ ስለዚ ኢቢሲ ብፍላይ ተመልከትና ኣብዚ ክንገልፆ ንፈቲ፣ ኢቢሲ ከም ሃገር ለሎ ናይ ምቹ ናይ ስራሕ ምቹነት ብጣዕሚ ብጣዕሚ ብልተጋነነ መልክዑ እዩ። ስለዚ ምቹ ዝኾነ ቀፅሪ ኣለና። ኢቢሲ ብጣዕሚ ፍሉይ ብልተጋነነ መልክዑ ማለት ይከኣል። ስለ ዝኾነ እቲ ግዝፈነቱ ወይም ከም ሃገራዊ ጣብያ ምስቲ ምዃኑ ካብዚ ብላዕሊ እዩ ትፅቢት ዝግበረሉ ነይሩ። ቅድሚ ሕዚ ኣብቲ ብሄራዊ እናሃለና እቲ ቢሮ እውን ፀቢብ እዩ። ስለዚ እወ ምቹውነት የብሉ። ንምስፍሕፋሕ እውን ብጣዕሚ ልዕቅበካ ነገር እዩ ነይሩ። ሕዚ ግን ብጣዕሚ ሰፊሕ እዩ እቲ እንትና እቲ ቀፅረና። ስለዚ 11,000 ሄክታር ኮለልካ ኣይትውድኦን። እስካዕ ልዕሊ 17,000 እንድያም ኢሉ፣ 17,000 እዩ። ስለዚ ናይ ምስፍሕፋሕ ስራሕትና እውን ዝቕፅል ኮይኑ ግን እዚ ወይም ቢሮ ጥራሕ ምስፍሕፋሕ ይኾነ። እቶም ስራሕትና ባዕሉ ብዝገዘፈ መልክዑ ብትሕዝቶ? እዎ፣ ብትሕዝቶ እውን እቲ ቅድም ኢልና ዝገለፅናዮ ኢቢሲ ትሕዝቶ ወይም ናብ ትሕዝቶ ዝብል መሪሕ ናብ ተግባር ካብ ዝኣቱ ፅንሕንሕ ኢሉ ኣሎ። ስለዚ ሕዚ እቲ ውፅኢትና ድሕሪ ወርሒ፣ ድሕሪ 2 ወርሒ፣ ድሕሪ 3 ወርሒ፣ ድሕሪ 6 ወርሒ እናበለ ተመልከትና እውን እቲ ናይ ኢቢሲ ትሕዝቶ ናይ ምቕያር ስራሕቲ ወይም ሃገራዊ ኣጀንዳ ተልእኾኡ ኣብ ምውፃእ ከም ኢቢሲ ክንደየናይ ለውጢ ከም ዘርአየ ድሕሪ ግዜ ክርእይዎ እዮም። ስለዚ ድሕሪ 6 ወርሒ ኢቢሲ ዝሓሸ ኮይኑ ክወፅእ ኩሉ በብመንገዱ ወይም በብኣንፈቱ እናጎየ እዩ፣ እናሰርሐ እዩ ልግና። ስለዝኾነ ኣብ ጉዳይ ምረቓ ቻናል ኦሮምኛ ኣቢልና ዝሮ ዝሮ እዚ ኢልና እኒና። ግርም፣ ቀፃሊ፣ ከምቲ ዝበልካዮ ሕዚ እንታይ ስሙ ግን ድሕሪ እቲ ናይ ቻናል መረቓ ኣብ ትግርኛ እውን ብሰፊሑ ሰብ ሞያታት ኣብዚ ስቱድዮ ዓዲምና እንታይ ክኸውን ከም ዘለዎ ወይም ልምዲ ዘለዎም ቅድሚ ሕዚ ኣብዚ ኣብ ሚድያ ዓውዲ ዝተሳተፉ ነባራት ጋዜጠኛታት እውን ኣብዚ ስቱድዮ ንዓደምና ቻናል ትግርኛ ንምዃኑ እውን ያው ኣብ መንገዲ ስለለና እንታይ ክኸውን ከም ዘለዎ ምስኦም እናተመኻኸርና ምሁራን እውን ናይ ዩኒቨርሲቲ ምሁራን እውን ናይ ቋንቋ ምሁራን እውን ክህሉ ይኽእሉ። ኣብዚ ስቱድዮና ክፍቲ እዩ። ስለዝኾነ ቀፃሊ ሓቢርና ንምስራሕ ይኸው በርና ክፍቲ እዩ ማለት ይከኣል። ግርም። ከምቲ ዝበልካዮ እዩ። ልዕሊ ኩሉ ሕዚ ኢቢሲ ወኒንዎ ዘሎ ቀፅሪ ይኹን ትካል ይኹን ብሓይሊ ሰቡ ሒዝዎ ዘሎ ቴክኖሎጂ እውን ምስ ኣብ ዓለምና ዘለዉ ዓበይቲ ሚድያታት ዝወዳደር እዩ፣ ዝነሓናሕ እዩ። ግን ድማ እዚ ጥራሕ እኹል ስለ ዘይኮነ ልዕሊ ኩሉ ንኣድማፅን ተመልካትን ዕግበት ክኸውን ዝኽእል ትሕዝቶ ስለ ዝኾነ ሕዚ ሒዝዎ ዘሎ መሪሕ ኢቢሲ ጉዕዞ ናብ ትሕዝቶ ዝብል ኣብ ለውጢ ኣብ ዓብዪ ሪፎርም ስለ ዘሎ ኣብ ፅባሕ ድሕሪ ፅባሕ ኣብ ኩሎም ቋንቋታት ሓዊሱ ኣብቲ ዋና ቻናል ብፍላይ ድማ ከም መርኣያ ዓበይቲ ስራሕቲ እናተሰርሑ ከም ዘለውን ነዚ ሒዙ ምስ ኣድመፅቱን ተመልከቱን ከም ዝራኸብ ከምቲ ዓንቶ ዝበልካዮ ቋንቋ ትግርኛ ንምዕባይ እውን ንሕና እውን ብወገንና ብርክት ዝበሉ ፃዕርታትን ስራሕትን ክንሰርሕ ኢና። ተሓጋጊዝና እንኸዶ ቅድሚ ሕዚ ምስ ዝነበሩ መሳርሕትና መዳርግቲ ኣካላት ተሓባቢርና እዚ ለውጢ እዚ ከም እነሳልጦ ሰብ ተስፋ ኢና እሞ ናብቲ ካልኣይ ኣጀንዳ ክንሰግር። ፅቡቕ። ካልኣይ ኣጀንዳና ሰንደቕ ዓላማና ንሃገራዊ ሓድነትና ብዝብል መሪሕ ንመበል 17 ግዘ ዝኽበር ዘሎ ዓብዪ በዓል እዩ። ትክክል። ስለዝኾነ ኣብ ዝተፈላለዩ ቦታታት እዚ ደሚቕ በዓል እዚ ተኸቢሩ ኣሎ። ብፍላይ ኣብ ባይቶ ወከልቲ ህዝቢ ዝተኸበረ መበል 17 ሰንደቕ ዓላማና ንሃገራዊ ሓድነትና ብዝብል ኣብ ቀረባ እዋን ፕሬዚዳንት ፌዴራል ኮይኖም ዝተሾሙ ኣምባሳደር ታየ ኣፅቀስላሴ ከም ዝበልዎ ያው ሰንደቕ ዓላማና ንብሄራዊ ሓድነትናን ሕብረታን መርኣያ ብምዃኑ ዜጋታት ሃገራዊ ፍቕሮም ወይም ብሄራዊ ስምዒቶም መግለፂ ዝኾነ እዚ በዓል እዚ ወይም ሰንደቕ እዚ ታሪኻዊ ማሕበራዊ ምትእስሳርን ስነ ልቦናዊ ሓድነትና ነፀባርቕ ምዃኑ ፍሉይ ይገብሮ ኢሎም ኣለዉ። ብዝኾነ ሰንደቕ ዓላማ ብምንታይ ብምንታይ ይግለፅ ማለት መግለፂ መስዋእትነትና እዩ። ትክክል እዩ። መግለፂ ነፃነትና እዩ። መግለፂ ሃገራዊ ሓድነትና እዩ። ሰንደቕ ዓላማና ማለት ኣንሕናነትና ወይም ከዚ ንኣብነት ኢትዮጵያውነትና እንግለፀሉ ኣብ መላእ ዓለም ብፍላይ ኢትዮጵያውነት ከፍ ኣብ ልብለሉ ኢትዮጵያውነት ልግለፀሉ ወይም ብክብሪ ልግለፀሉ ኣብ ልግለፀሉ ግዘ ሰንደቕ ዓላማና ከፍ ኢሉ ወይም ኣርማና ናይ ሓድነት ኣርማና ምዃኑ እነብርሀሉ ብምዃኑ ፍሉይ ይገብሮ ማለት እዩ። ስለዝኾነ ልኡላውነትናን ናይ ነፃነት መግለፅናን ወይም ዓብዪ ሃገራዊ እሴታትናን ሓበራውነትናን ኣርማ ምልክት ብምዃኑ እዩ እዚ ሰንደቕ ዓላማትና ሰንደቕ ዓላማና ንምኽባር ዘኽእለና ማለት እዩ። ግርም፣ ከምቲ ዝበልካዮ ኣብርሃም፣ ያው ሰንደቕ ዕላማ ክለዓል ከሎ ብፍላይ ንኢትዮጵያውያን ትርጉሙ ብጣዕሚ ገዚፍን ዋግኡ እውን ብልክዕ ዝለዓለ እዩ። ምክንያቱ እዛ ሃገር እዚኣ ከም ሃገር ክትቅፅል ሓደ መለለይ ምልክት ወይ ሲምቦል ተገይሩ ዝውሰድ ሰንደቕ ዕላማ እዩ። ያው ኣያታትና ምስ ጣልያን ኣብ ዝገበርዎ ወራር እውን ከይተረፈ ሰንደቕ ዕላማና ከም ሓደ ናይቲ ትእምርቲ ምልክትና፣ ትእምርቲ ነፃነትናን ሓድነትናን ተገይሩ፣ ትእምርቲ ጀግንነትና ተገይሩ ስለ ዝውሰድ ኣብ ኩናት ዓድዋ እውን ሰንደቕ ዓላማ ዝነበሮ ግደ፣ ንሰንደቕ ዓላማ ተባሂሉ ዝነበረ ህብረ ብሄራዊ ስምምዕነት ስምዒትን ኩሉ ዝፈልጦ እዩ። ሰንደቕ ዓላማ ማለት ንኢትዮጵያን ከምቲ ትገልጾ ዝጸናሕካ ትርጉሙ ገዚፍ፣ ዋግኡ እውን ዝለዓለ ምዃኑ ብዝተፈላለየ መንገድታት ይግለጽ እዩ። ምልክት ብሄራዊ ሓድነትና ኣርማና እዩ። ምልክት ነጻነትናን ሓድነትናን እዩ። ሓወልቲ ጥንካረና እዩ። መሰረት እዩ ተባሂሉ ክውሰድ ይኽእል እዩ። ኣርማ ዓውታትና እውን እዩ። ዓውታትና ብሰንደቕ ዓላማ ይግለጹ፣ ይውከሉ። ካብዚ ሓሊፉ ድማ ሰንደቕ ዓላማና ንናይ ኣፍሪካውያን ነጻነት እውን ተምሳል ተገይሩ ዝውሰድ። ልቢ ተይልካ ኣብርሃም፣ ምናልባት ኣብ ኣፍሪካ ልክዕ ከም ናይ ኢትዮጵያ ዓይነት ባንዴራ ዘለወን 14 ሃገራት ኣለዋ። እዚአን ስቕ ኢለን ኣይኮናን ነዚ ሕብሪ እዚ መሪፀንኦ። እቲ ናይ ኢትዮጵያ ኣቀማምጥኡ ክፈላለ ይኸውን እምበር፣ ኣረንጓዴ፣ ብጫ፣ ቀይ እንብሎ ከለር ወይ ሕብሪ፣ ወይ ብጎኒ ወይ ብሰያፍ ወይ ብዝተፈላለየ መልክዑ ካብ ኢትዮጵያ ዝወሰዶ። ኢትዮጵያ ኣብ ኣፍሪካ ካብተን ብሕታዊት ትበሃል ብባዕዳዊ መግዛእቲ ዘይተገዝአት፣ ብጀግንነት ድማ ኣያታትና ምእንተ እዛ ሰንደቕ ዓላማ ኢሎም ህይወቶም ዝገበሩ፣ ዕፅምቶም ዝኸስኸስሉን ደሞም ዘፍሰስሉን ምዃኑ ዲግ ኣቢሎም ይፈልጡ። ነዚ ታሪክን ኣርኣያነትን ንምውራስ ድማ እዘን ሃገራት እዚአን ተመሳሳሊ ናይ ኢትዮጵያ ሕብሪ ዘለዎ ከለር ወይ ምርጫ ክወስዳ ዘግበረ እዩ። እዚ ማለት ንኣፍሪካውያን እውን ምልክት ተምሳልን ነፃነትን ተገይሩ እዩ ዝውሰድ። ከምቲ ዓንቶ ዝበልካዮ ኣብ ናይ ዓውደ ውግእ፣ ኣብ ስፖርት፣ ኣብ ካልኦት ካብታት እውን ሕዚ ሓጎስና እንገልፀሉ ሓደ ምልክትና ሰንደቕ ዓላማና። ኣትሌታትና ትሪኦም ትኸውን፣ ሰንደቕ ዓላማና ሓፍ ኢላ ክትንበብ ከላ፣ ስዒሮም ክወፁ ከለዉ ካብ ውሽጦም ገንፊሉ ዝወፅእ ንብዓት ካሊእ ዝወለዶ ኣይኮነን። ፍቕሪ ሃገር ምልክት ተምሳል ሰንደቕ ዓላማ ዝፈጥሮ ናይ ባዕሉ ዝኾነ ዓሚቕ ስምዒት ስለ ዘሎ እዩ። ስለዚ ሰንደቕ ዓላማ ንኢትዮጵያውያን ከምቲ ዓንቶ ክንገልጾ ዝመጻና ትርጉሙ ቀሊል ኣይኮነን። ሕዚ ሕዚ ድማ ብፍላይ ሓድነትና እንገልጸሉ፣ መንነትና እንገልጸሉ ምልክትናን ናይ ሓባር መርኣያናን ስለ ዝኾነ ሎሚ መበል 17 ግዜ ኣብ ዝተፈላለዩ ካብታት እናተኸበረ ውዒሉ እዩ። ከምቲ መእተዊ ዝገለጽካዮ ቴምኡ ድማ ሰንደቕ ዓላማና ብሄራዊ ሓድነትናን ልኣላዊ ብራኸ ኢትዮጵያን ብዝብል መሪሕ ጭርሖ እናተኸበረ ዝወዓለሉ፣ በብዓመቱ ድማ ያው ጥቅምቲ ብዝኣተወስ ናይ መጀመርያ ሰሙን እናተኸበረ ዝኸድ ዘሎን፣ እዚ ናይ ሕዚ ዘሎ ወለዶ ድማ ብፍላይ እቲ ሕዚ ዘሎ ጀነሬሽን ድማ ካብ ኣያታቱ እንታይ ክመሃር ኣለዎ ዝብል ኣብ ኣብያተ ትምህርቲ ከይተረፈ፣ ኣብ ካሪክለም ከይተረፈ፣ ኣብ መጻሕፍትና ከይተረፈ፣ ሰንደቕ ዓላማ ኢትዮጵያ ትርጉሙ እንታይ ምዃኑ፣ ንምንታይ እዚ ሕብሪ እዚ ከም ተመረጸ፣ ምስ ትርጉሙ ዝኣትወሉን ንትምህርቲ ዝወሃበሉን ካብን ናብን ዝወራረሰሉን ዕድል ድማ እናተፈጠረ ዝመጸሉ ኩነታት ኣሎ። ኣብ ሙሉእ ክልል ሃገርና እናተኸበረ ዝወዓለሉ ኩነታት ኣሎ። ከም ትካል እውን ኢቢሲ እውን ንባዕሉ ነዚ መዓልቲ እዚ እናኽበረ እናዘከረ ዝወዓለሉ ኩነታት እዩ ዘሎ እሞ ኣብኡ ትውስኾ ነገር ተዘልዩ ናብቲ ሳልሳይ ርእሲ ተሰገርና። ያው ሰንደቕ ዓላማ ብደረጃ ሃገር ዝተኸበረ ብምዃኑ ያው ገላሊፅና ኢለላ መበል 17 እዩ። ኣብ ዝተፈላለዩ ቦታታት ድማ ወይም ክልላትን ተኸቢሩ ኣሎ። ኣብ ምክልኻል ሃገር እውን ቀፅሪ ተኸቢሩ እዩ። ያው እቲ ሰንደቕ ዓላማና ከምዚ ዝገለፅካዮ መግለፂ ኣርማና እዩ፣ መግለፂ ነፃነትና እዩ። በብዘለናዮ ኮይንና ድማ ክብሪ ንሰንደቕ ዓላማና እዩ ዝብል መልእኽቲ ኣሕሊፍና ናብቲ ሳልሳይ ንኸድ። ግርም፣ ዲፕሎማሲ ጉዳይ እዩ። ያው ኣብኡ መጀመርያ ክትጀምር ኣብርሃም፣ ምናልባት ኢትዮጵያ ሕዚ ኣብ ከይዲ ዲፕሎማሲ ካብ ግዘ ናብ ግዘ ዓበይቲ ዘላታት እናርአየት ትመፅእ ዘላ ሃገር እያ። ምናልባት ቅድም ክብል ኣብ ሃገርና ኣጋጢሙ ዝነበረ ጎንፂ፣ ብፍላይ ድማ ኣብ ሰሜን ኢትዮጵያ ኣጋጢሙ ዝነበረ ኣብ ክልል ትግራይ ምስ ህወሓት ተፈጢሩ ዝነበረ ጎንፂ ብብርኪ ዓለም ይኹን ብብርኪ ሃገር ፈጢርዎ ዝነበረ ናይ ዲፕሎማሲ ፅልዋ ከም ዘሎ ኮይኑ፣ ግን ድሕሪ እቲ ስምምዕነት ፕሪቶርያ ግን ብፍላይ ኢትዮጵያ ሕዚ ብብርኪ ዓለም ተሪኦ ዘላ ስጉምቲ ይበል ዘብልን ብብርኪ ዓለም ድማ ተቐባልነት እናረኸበ ዝመፅ ዘሎ፣ ኢሉ እውን ኣብ ቀርኒ ኣፍሪካ ድማ መርኣያ እናኾነት ንሰላም ዘለዋ ድልውነት ብዝተፈላለየ መንገዲ እትገልፀሉ፣ ካብ ሃገራ ወፃኢ እውን ንናይ ካልኦት ሃገራት እውን ችግራት ንምፍታሕ ከም ኣብ ቀርኒ ኣፍሪካ ከም ናይ ትኹረት ስሕበት ማእኸል ዝኾነት ሃገር ብዝተፈላለየ መንገዲ ብዲፕሎማሲ ኣቢላ ትሰርሖም ዘላ ስራሕቲ ዓበይቲ ምዃኖም ዝግለጸሉ እዩ። እሞ ኣብርሃም፣ ምናልባት ኣብኡ ሕዚ እዚ ናይ ከይዲ ዲፕሎማሲና እንታይ ይመስል ዝብል ነገር ሓፂር ሓሳብ ተቕርበልና እሞ ንቕፅለሉ። ካብ ለውጢ ጀሚርና ተሪእናዮ፣ ብፍላይ ኢትዮጵያ ኣብዚ ናይ ዲፕሎማሲያዊ ምህዳር ድሕሪ ለውጢ ማለት ጉልህ ዝበሃሉ ለውጥታት ኣሪኦም እዮም። ምክንያቱ ብፍላይ ቀዳማይ ሚኒስትር ዶክተር ኣብይ ኣሕመድ ኣብዚ ናይ ዲፕሎማሲ ድፍረት ብልትመልኦ ምስ ጎረቤት ሃገራት ዝነበረ ውጥጥ ባዕሎም ድፍረት ብልትመልኦ ርክብ ብምክያድ ጉልህ ዝተባህለ ናይ ዲፕሎማሲ ዓወታት ኣመዝጊቦም እዮም። ብፍላይ ካብ ለውጢ ናብዚ ማለት እዩ። ብሓፈሻ ተሪእናዮ ማለት እዩ። ምስ ኤርትራ ዝነበረ ሰላም እቲ ዋና ዋና ዓወታት እዮም። ሓዲኡ ምስቲ ናይ ኤርትራ ዝነበረ ርክብ፣ ከም ዝፍለጥ ምስ ኢትዮጵያ ዝነበረ ክልተ ዓሰርተ ዓመታት ዝነበረ ኣይ ሰላም ኣይ ኩናት። ሰላም ኣይ ኩናት ዝበሃል ኣምር እሱ ብምስባር ዝገበርዎ ርክብ ብጣዕሚ ዓብዪ ዓወት እዩ። ምስ ሶማልያ እውን ከምኡ ዘለዋ ርክብ ብምምሕያሽ ኣብዚ ናይ ቀርኒ ኣፍሪካ ዘሎ ናይ ሰላምን ምርግጋዕን ኣስተዋፅኦ ገይሩ እዩ ማለት እዩ፣ ካብ መጀመርያ ተሪእናዮ። ስለዚ ምስ ህዳሰ ግድብ ተሓሒዙ እውን በዓል ዝኸኣለ ናይ ዲፕሎማሲ ዓወታት ተመዝጊቦም እዮም። እወ፣ ተመዝጊቦም እዮም። ምስ ሱዳን፣ ምስ ግብፂ፣ ምስ ሃፍቲ ማይ ተተሓሒዙ ምስ ዝፈጥሮ ነበረ ተፅዕኖ ብዲፕሎማስያዊ ከይድታት ንክፍትሑ ዝገበርዎ ፃዕሪ ቀሊል ዝበሃል ኣይኮነን። እዞም ዝረአዩ ዝነበሩ ዘይምርድዳኣት ንምፍታሕ ዲፕሎማስያዊ ፃዕርታት ዝግበሩ ነበሩ ስራሕቲ፣ ዓለም ለኸ ስምምዕነታት ሕዚ እውን ፃዕሮም እናቐፀለ እዩ ማለት እዩ። ስለ ዝኾነ ኣብዚ ናይ ሃገር ውሽጢ ናይ ተግዳሮት እንብሎም ኣብዚ ናይ ሰብኣዊ መብት ብዝተተሓሓዘ ማለት እየ፣ ብዲፕሎማስያዊ ስራሕቲ እውን ዕንቅፋት ንከይኮኑ ዝተረኣዩ ዓወታት ቀሊል ማለት ኣይኮነን። ማለት ኢትዮጵያ ከም ዝፍለጥ ብዲፕሎማስያዊ ስራሕታ ብጣዕሚ ብዙሓት ኬረር ንብሎም ወይ ብዙሓት ሰብ ሞያ ንብሎም ዓበይቲ ዓለም ለኻታት ሰብ ሞያታት ኣለዋ። ዋላ ካብ ሃይለ ስላሴ ጀሚሩ እውን ብዲፕሎማሲ ኢትዮጵያ ኣይትሕመይ። ስለ ዝኾነ ካብ ግዜ ናብ ግዜ ግን መልክዑ ዋላ ይፈላለ እምበይ፣ መልክዑ እናተፈላለየ እምበይ ብዙሓት ዝበሃሉ ምሁራን ወይም ሰብ ሞያ ዲፕሎማት ኢትዮጵያ ኣለዋ። ስለ ዝኾነ መንግስቲ ኣብ ዝተቐያየረ ቁፅሪ እቲ ናይ በዓል ሞያነት ወይም እቲ ናይ ዲፕሎማሲ ናይ ኢትዮጵያ ናይ ወፃኢ ዲፕሎማ ስራሕቲ ብጣዕሚ ኩሉ ግዜ ዝተሳኸዐ ምዃኑ እዩ ዝንገረሉ። ስለ ዝኾነ ድማ ዋላ ዝተሰርሑ ሪፎርማት ኣለዉ ኣብ ናይ ዲፕሎማሲ ስራሕቲ። ቅድም ክብል እኳ፣ I think ቅድሚ 3 4 ወርሒ ይኾን እቲ ናይ ውጭ ጉዳይ ዝሰርሖ ናይ ዓውደ ዘውፅኦ ናይ ዲፕሎማሲ ሪፎርማት ብርክት ዝበሉ ስራሕቲ እናዓመመ ከም ዝኾነን ናብ ተግባር እውን እናኣተወ ምዃኑ ዝገለፀ ኮይኑ፣ ኢትዮጵያ ብሓፈሻ ግን ናይ ዲፕሎማስያዊ ርክባ ብሃገር ውሽጢ ይኹን ብውጭ ዲፕሎማሲ ተፅዕኖ ዘሕድሩ ዝበለቶም ብርክት ዝበሉ ፈተናታት ኣጋጢሞማ ከም ዝነበሩን ንሶም ንምሕላፍ እውን ብርክት ዝበሉ ሪፎርማታት፣ ሪፎርም ከም ዘዳለወትን እናገለፀት ፀኒሓ እያ። ስለ ዝኾነ ኣብዚ ናይ ዲፕሎማሲ ስራሕ ወይ ናይ ዲፕሎማሲ ስራሕ ሕዚ እውን ብርክት ዝበሉ ስራሕቲ ክዕመም ከም ዝግብኦ እውን እናገለፀት ፀኒሓ እያ። ስለዚ ብሓፈሻ ግን ኢትዮጵያ ንዲፕሎማስያዊ ስራሕቲ፣ ንዲፕሎማስያዊ ስራሕቲ ዕቤት ትሰርሖም ዘላ ዓበይቲ ስራሕቲ ሕዚ እውን ኣድለይቲ ዝበሃሉ ስራሕቲ ከም ዝትውግን ወይ ከም ዝተርፋ እውን ብምእማን ማለት እዩ። ኢትዮጵያ ዘላትሉ ዞባ፣ እቲ ዞባና ቀርኒ ኣፍሪካ ንብሎ ከባብታት ተኣፋፊ ዞባ እዩ። ከም ትፈልጦ ብዙሕ ግዜ ሰላሙ ውሑስ ኣይኮነን እቲ ከባቢ፣ ብዙሓት ጠመትቲ ኣለዎ፣ ብዙሓት ተነሓናሕቲ ኣለዎ። ኢትዮጵያ ግን ነዚ ሚዛን ሓልያ ንኹሉ ኣካኢላ ኣብቲ ዋና ቀርኒ ኣፍሪካ ንብሎ ማእኸል ምስቲ ምህላዋ ምስ ኩሎም ሃገራት ዘለዋ ርክብ ብእንካ ሃባ ዝተመስረተ ክኸውን ሂብካ ምሃብ ዝብል መርሕ ብምኽታል ብፍላይ ምስ ሃገራት ጅቡቲ ተዓንቶ ዘልካዮ ምስ ኤርትራ እውን ተጀሚሩ ዝነበረ ከይዲ ምስ ሱዳን እውን ምስ ኬንያ እውን ምስ ኩሎም ስሉጥ ዝኾነ ርክብ ብምፍጣር ቀርኒ ኣፍሪካ ብዝተኻለ መጠን ሚዛኑ ዝሓለወ ዝተረጋግዐ ክኸውን ንምግባር ናይ ኣንበሳ ብፅሒት ዳርጋ እናወሰደት ዝመፀት ሃገር እያ። ውሕሉል ዝኾነ ኣካይዳ ስለ ዝነበረ እዚ ዝፈጠሮ ድማ ኣብዘን ሃገራት እዚአን ዝሐሸ ርክብን ብዝሐሸ መንገዲ ድማ ናይ ንግዲ ንበሎ ናይ ሰባት ካብን ናብን ምንቅስቃስ ንበሎ ብተፈጥረ ዲፕሎማሲ ስሉጥ ዝኾኑ ነገራት እናተሰርሑ መፂኦም እዮም። እዚ ቀሊል ነገር ኣይኮነን። ሕዚ ሕዚ እውን ዝረአ ዘለዉ ስራሕቲ ሓደ ሓደ ችግራት እውን ንምፍታሕ ብመዳይ ዲፕሎማሲ ብሕብረት ኣፍሪካ ኣቢላ ብኢጋድ ኣቢላ ትፃወቶ ግደ ቀሊል ኣይኮነን። ኢትዮጵያ ዓብዪ ታሪካዊ ስራሕቲ እናሰርሐት እያ። ካብዚ ወፃኢ ምናልባት ኣብርሃም ኣብ ዓለማዊ መድረኻት እውን ቀዳማይ ሚኒስተር ዶክተር ኣብይ ኣሕመድ ከይተረፈ፣ ወፃኢ ጉዳይ ሚኒስተር እውን ከይተረፉ ምስ ቻይና ኣብ ብሪክስ ኣብ ካልኦት ዓበይቲ ስራሕቲ ብመዳይ ዲፕሎማሲ እናተመዝገቡ ዝመፁ፣ ኣብ ኮርያ፣ ፈረንሳይ፣ ቱርኪ፣ ኣብ ካልኦት ዓድታትን ብምልኦም እዚኦም እናተሰርሑ ዝመፁ ናይ ዲፕሎማሲ ስራሕቲ ኢትዮጵያ ኣብ ቀርኒ ኣፍሪካ ዘለዋ ግደ ዓብዪ ምዃኑ ተመራፂትን ተሓራይትን ክትኸውን እናገበራ ዝመፀ ውፅኢት ልፍዓታን ስራሕታን ምዃኑ ዝረአ እዩ። እዚ ምስ ተዓንቶ ዘለኻዮ ምስ ፀገማቱ፣ ምክንያቱ እቲ ከባቢ ባዕሉ ንዝተፈላለዩ ነገራት ፀሊ እዩ። ናይ ባዕሉ ዝኾነ ፅልዋ ኣለዎ። ምስዞም ፀገማቱ ግን ፅቡቓት ዝኾኑ ለውጥታት እናርአየ ዝመፀትን ካብ ግዜ ናብ ግዜ ድማ ዓበይቲ ዓወታት እናተዓተረሉ ዝመፅ ዘሎ ከይዲ ኢልካ ምውሳድ ይከኣል እዩ። ካሊእ ኢትዮጵያ ምስ ለውጢ ኣየር ተኣሳሲሩ ኣብዚ ሓምለዋይ ኣሰር ትሰርሖ ዘላ ብዓለም ደረጃ ተሰማዕነት ተሸላምነትን እናረኸበትሉ ትመፅ ዘላ ጉዳይ እውን ንዲፕሎማሲኣ ናይ ባዕሉ ዝኾነ እታወት ኣለዎ። እታወት ኣለዎ። ዓብዪ ግደ ኣለዎ ኢልካ ትወስዶ ትኽእል ኢኻ። ዜሩ ዜሩ እቲ ሪፎርም ብኣውርኡ ድማ ኣብ ወፃኢ ጉዳይ ሚኒስተር ዝስራሕ ዘሎ ሪፎርም ነቲ ሕዚ ዝመፅ ዘሎ ለውጥታት መሰረትን ዓንዲ ሕቖን ከም ዝኾነ ብዝተፈላለየ መንገድታት ዝተገለፀሉ ኩነታት ኣሎ እሞ ምናልባት ንብሎ ሓሳብ ተዘየልዩ ንሎሚ። ሕዚ ብዋናነት ብፍላይ እዚ ናይ ለውጢ መንግስቲ እቲ ናይ ዲፕሎማስያዊ ዓወታት ከመዝግብ ዝኸኣለ ኩሉ ግዜ ንኩሉ፣ ሕዚ ንኣብነት ንህዳሰ ግድብ ብዝጥምት ተልዩ ኣብ ምርድዳእ ኩሉ ግዜ ንምርድዳእ ክፍቲ ብምግባሩ፣ ኣብ ውሽጢ ዓዲ እውን ንዝፍጠሩ ጎንፅታት ቀዳምነት ንሰላም ወይ ንምርድዳእ ክፍቲ ብምግባሩን ካልኦታት ምስቲ ናይ ኢኮኖሚ ሪፎርም፣ ምስቲ ኣብ ቀረባ እዋን ዝተተግበረ ናይ ኢኮኖሚ ሪፎርም እውን እሱ ባዕሉ ብምርድዳእ ብምዝታይ ቀዳምነት ብምሃቡ ኣብ ንዲፕሎማስያዊ ዓወቱ ዓብዪ እታወት ኮይንዎ እዩ ምባል ይከኣል። ስለዝኾነ እዚ ፌደራል መንግስቲ ወይ መንግስቲ ኢትዮጵያ ንኩሉ ነገር ምስ ናይ ደገ ሓይሊ ይኹን ወር ናይ ደገ ተፃብኦ ንምቕራፍ ኩሉ ግዜ እቲ ናይ ምርድዳእ ቀዳምነት ብምሃብ ወይ ንዘተ ቀዳምነት ብምሃብ ንዲፕሎማስያዊ ዓወቱ ረዲእዎ ኣሎ ማለት እዩ። ስለዝኾነ ብኸምኡ ተንሪኦ እዩ ፅቡቕ። ግርም። እሞ ምናልባት ኣብርሃም ሰለስተ ዓበይቲ ርእስታት ኣልዒልና ይህን ክንብል ፀኒሕና ኢና። ማለት ጉዳይ ምጅማር ቻናል ኦሮምኛ ከም ሓደ ርእስ ወሲድና፣ መዓልቲ ሰንደቕ ዕላማ መበል 17 ዓመት ዝኽበረሉ ዘሎ መሰረት ጌርና እውን ከም ካልኣይ፣ ብሳልሳይ ድማ ብርኪ ዲፕሎማስን ዝላን ሃገርና ኢትዮጵያ እንታይ ይመስል ዝብል ሕፅር ብዝበለ መንገዲ ምስ ተመልከትና ክንገብሮ ዝፀናሕና ዘተ ብዚ ክንዛዘም እሞ፣ ዝኸበርኩም ተኸታተልቲ ማእዲ ዘተ፣ ንሎሚ መሪፅናዮም ዝነበርና ሰለስተ ዓበይቲ ዛዕባታት መሰረት ምግባር ኣነ ኣብርሃም መስኳልን ከምኡ ድማ መሳርሕተይ ኣብርሃም ካሳን ብምዃን ሰለስተ መሰረታዊ ዛዕባታት ኣልዒልና፣ ማለት እውን ምጅማር ቻናል ኦሮምኛ መሰረት ምግባር፣ ከምኡ እውን መዓልቲ ሰንደቕ ዕላማ ንመበል 17 ግዜ ሎሚ እናተባዕለ ውዒሉ ኣሎ። ነዚ መሰረት ብምግባር ድማ ሓሳባት ክንለዋወጥ ፀኒሕና። ብሳልሳይ ብርኪ ድማ ጉዳይ ዲፕሎማስን ዝላን ዓወታት ዲፕሎማሲ ኢትዮጵያ ወይ ሃገርና እንታይ ይመስሉ ዝብሉ ነገራት ኣልዒልና ብውሱን ተዛቲና ኣለና። ኣብ ገዛኹም ኮይንኩም እውን እዞም ዛዕባታት እዚኦም እናልዐልኩም ይህን ምሂን ከም እትብሉ ሰብ ተስፋ ኢና። ካብቲ ዘቕረብናዮ ሓሳባት እውን መበገሲ ዝኾን ሓሳባት ወሲድኩም ከም ትኾኑ ንኣምን። እሞ ንሎሚ ዝነበረና ዘተ በዚ እንትንዛዝም፣ ኣብ ቀጻሊ ሰሙን ድማ ብኻሊእ ዛዕባ ክንራኸብ ምዃንና ቆጸሮ ብምሓዝ እዩ። ንሎሚ ግን ክሰናበተኩም። ሰላም።